ጥብዓት ኣምላኽ ዝንቀሳቀሰሉ ሓደ መገዲ ዝብል ክንርኢና ሎም ምሸት ቅዱሳን መበገሲና ግብሪ ሃዋርያት 1238 ከምኡ መዝሙር 23 ካብ 1 ክሳብ 5 እዩ ናይ እግዚኣብሔር ቅብኣት ኣብ ህወተይ ንምንታይ ብኸመይ ንቀሳቀስ ንዝብል ብመሰረቱ ናይ እግዚኣብሔር ቅብኣት እንታይ ማለት ትልኩም ሓይሊ ኣምላኽ ኣብ ስራሕ ማለት እዩ ናይ እግዚኣብሔር ቅብኣት ማለት ትርጉሙ ሓይሊ ኣምላኽ ኣብ ስራሕ ማለት እዩ ከመይ ንቀሳቀስ ንዝብል እግዚኣብሔር ኣምላኽ ኣበይ ዓዲ ከም ትነብር ኣበይ ስፍራ ከም ትኸይድ ንመን ከም ትምርዖ ብኸመይ መገዲ ኣበይ ስራሕ ከም ትኣቱ ከመላኸተካ ከሎ ሞ ነቲ ኢንስትራክሽን ተኸትልካ ክትከዶ ከለካ ኣውቶማቲካሊ ቅብኣት እግዚኣብሔር ወይ ተሓይል እግዚኣብሔር ኣብ ስራሕ ይኸውን ካብቲ ብዙሕ ቅብኣት ኣምላኽ ዝርጋሐሉ መገዲ ሓደ ከም ዘለካ ብምፍላጥ ክኸውን ከሎ ሜይን ኣብ ኣክሽን ዝመፅእ ግን እግዚኣብሔር ኣበይ ቦታ እዩ ልካ ዳዊት ኣብ ኢዮብ 23 ኣይምን መዝሙር 23 ካብ 1 ስጋዕ 3 ተዛረባ ዘረባ ተስተውዕልኩምላ እግዚኣብሔር ጓሳየ እዩ ዝጎድለኒ የብለይን ናብ ልሙዕ ሸኻ ይውዕለኒ ኣብ ዝዓርፈሉ ማይ ሂወት ይመርሓኒ ምስ በለ በትርኻን ምርኩስካን የፀናናዕኒ ምስ በለ እንታይ ድሽዑኡ ከም ጋሻ ዝሓልፍ ኣብ እስራኤል እሞ ቶም ህዝቢ ተኣኪቦም ዝቐብእዎ ዘይትድለኺዎም ቃ ድሓን መፃኻ ዝብልዎ እግዚኣብሔር ጓሳ ኮይኑ ክመርሓ ንደ ድሕሪኡ ክኸይድ ኣብ ዝበለኒ ክኸይድ ከለኹ ቅብኣት ይቐብኣኒ ኢሉ ሕጂ ብናይ ብሉይ ኪዳን ኣዘራረባ ብዘይትቕብኡ ስለ ዝነበረ ዘቐመጦ ኮይኑ ኣብ ሓድሽ ኪዳን ተደኣ መፂና ከዓ ትውሽጠሎ ቅብኣት ይግለፅ ሎሚ ኣነ ቅብኣት ናተይ ክግለፅ ደሊ እየ ኣብ ውሽጢ ደሎ ቅብኣት ክግለፅ ደሊ እየ ዝብል ሰብ ምናልባት ፓስተር ኢኸይልካ ወንጌላዊ ከሎ ኮንካ ከይትኸውን ምናልባት ሃዋርያ ኢኸይልካ መምህር እየ ትብል ከይትኸውን ምናልባት ዘማሪ ኢኸይልካ ዲያቆን ክትብል ከይትኸውን ሕነሰነሰ ኣብዚ ከረዳእኩም ዝደሊ በበት ንኽእሉ ዓቕምና ቤት ኣምላኽ ከነገልግል ፍቓድ ኣምላኽ ኮይኑ ብዛዕባ ተን ሓሙሽተ ብፍላይ ፓስተር ወንጌላዊ ነቢ መምህር ጓሳ ግና ሙሉእ ግዜና ንህብ ግና ሙሉእ ምርሒት ከድልየና እዩ ሓደሓደ ግዜ ንኣብነት ፊሊሞን ድበሃል ሰብ ንምፅእ እግዚኣብሔር ፓስተር ኢኻ ንድሕር ኢልዎ ፊሊሞን ኣነ ሃዋርያ ኢሉ የገልግል ተሎ ትቕብኣት ኣሎ ውሽጢ ግን ኣይሰርሕን እዩ ናቱ ትቕብኣት ኣብ ፓስተር ፊሊሞን እምበር ኣብ ሃዋርያ ፊሊሞን ኣይመፀን ምናልባት እግዚኣብሔር ኣምላኽ ንሓደ እግዚኣብሔር ንሓንቲ ኤልሳ ትበሃል ሰብ እግዚኣብሔር ሃዋርያ ኤልሳ ተይልዋ ዘመን ፈሪሓ ህሉ ኩነታት ፈሪሓ ደቂ ንሽተይ ሰብካንዮን ፈሪሓ ስልጣን ዓብኡ ዝብል ናይ ዓድና ዘራርባ ፈሪሓ ኣይ ኣነሲ ወንጌላዊት ኤልሳ እተይላ ትትሕትናዓ ዝመስል ኣጉላ ባህላ ንዓኣ ዝምልከት ኮይኑ ተቕባኣት ግን ኣይሰርሕን እዩ ናቱ እግዚኣብሔር ባህላዊ ይኮነን እግዚኣብሔር ሃገራዊ ይኮነን እግዚኣብሔር ናትና ሲስተም ተኸትሉ ዝኸይድ ኣይኮነን ንሓሳቡ ንፍቓዱ ክገብር እዩ ዝጋደል እግዚኣብሔር ስለዚ ብኢየሱስ ክርስቶስ ብሎም መዓልቲ ፅሊ ኣለኹ ኣብቲ ዝበለኩም ዓድን ግዜን ቦታን ክትኮኑ ይኹም ቅብኣትኩም ክግለ